نزين قبرو زلنا سرح سفي حدقة في ذلنا معهات جنزبي زلي زي بروجكتنا زين قبرو زلنا سرعيوهم المجمر تاجيزيو أما عالتاوسي ما عالتاو حدش مدبات ناي مسزينا مسجل دوامير كاسني عصرت خلت ساعات مدبات هنا نقرب زلنا تنا حزبنا شجر تي وتصع دخوم دمت زي بقوله حزب تجرنيا ناتو دمت نخونا لنا ناتو ربحا نمتص لنا حجرنا بالعلينا زفت سمزلو مسنات بمولو زخلو الصراحات معات جنزب معات عامي زدلي انتريهم مع تلفزيون إيرترا ويكالوت مدبات ناتهم أورجينال مدب يبلو من ناتهم مصنعتيروم تصحيفهم عداليهم زقربو مدب يلن نايكالت تجبره كستهم زيلو كستجيرو قليلو زنهنا مولو بمولو أجندة سلازلنا علامة سلازلنا نحنا بعلنا ندالو مدباتيو عدالينا انتاي نقربو زلنا سباتي إذ كلها معات سقاتاتي فوتو معات جنزب يزود سازي ازي جونسايد بهاجرنا بالعلينا زلو مسناد دوكبل دحريوها ازي سرعات بهوتو تقاليو إسياس كاب سلطان تقاليو هاجرنا اندستريالايز مقبار كنجمر كتماتاتنا مهنات كعي بحر بقماقم بحرنا كتماتاتنا مهنات كنجمر ازي ايكونومينا ديجيتالايز مقبار بحجرو اندستريالاوي ايكونومي اندستريالاونت مجمار ازي كتماتات مهنات مبار ازي ديجيتال كازنا انترنت وينا اي اي تكنولوجي متأسساون مجمار إسياس كللو مجمرتا جونسايد دوكبلالو دحري إسياس كللو نزين مقبار ازي غوس غواس نجمرو لنا ازي إسياس كم زي سبز فولتو تكنولوجي سلازلو قطبا سلازلو ويفتحاوي حقاوي علامة سلازلو ايكونا نابسلطان زلو كم إسياس تصير حزبي بقى قداما يتصلاينا إسياس حزبي تجرنيايو حزبي تجرنيا بقى كل سرحو سين عنا كم يجرو يجز أنا هم يجرو ينبرك خنا هم يجرو يدفعنا ترى يسرحو كله اتنا يتصدق تكالي سراوي ديو كله أبي إرثرا زولت كانت كا نحزبي إذا كان قلت صوت قبرنا ينعنا بقوام خوينات بقوام قفة بقوام دنقرنا بقوامي تعشمو سدتين قالن غير كان تاي مقبار كله سرحوس اسيو زي ابز 3-4 معلت كاتاتي لنا نزي دو كنبلو بغوس غواس بسلاماوي ነገር ጥራይና መጀመርታ اب اساس كان ممصحنا اساس كستاخت قبرو كم زعم زلو غير غيركم ايتسودو اساس ولا حنت يقول حده بوجباج قف عينيا فراح انت اشمي بلشو بزح نغرات الله نقولصينا إساس قال مخانو انتي مخانو ساس انا تابلكم زلو نازي خنقبر كن مجمرتا اتو غوس غواس اتو الرايان سمعيتنا حزبنا زي إساس بزعبا نفسو ابرسنا فطيرو زلو سئلي كفرسالو اذن خنا فرسينا غوسغوس ابز دغه ابز حلف 10 عمت 100 بعوت زازيمنا غيرنا أبي ترفنا زولا وشت هاجر نزنا وشت هاجر كا الشيء سازين زينا هنا تي في أبي إرترات فنهم زلا كلهم أبو وشت إرترات كاتاتولنا زلهم نقول سبنا زي سمع زي رأيك التلفزيون خمسة يكبروا سمعوا تراي تردوا نحنا جبت حزنا مغنيات حزنا كل حزنا ينان مات إذا كلنا تكون فرحي مغنياتو تي إسياس غوسكيسو بهقازيوم كطافونا يامزيوم حدنتنا هبوتنا يامزيوم ገለገለ كله اب ኤርትራ ዝኾነ ሰብ ኣብዚ ደገ 10 ዓመትኩም ይብሎም ኣብዚ ደገ ኩሉ ሕጂ ናይ ጃሃዶ ናይ ኩናማዶ ናይ ዓፋር ዝነበረ ውድባት ኩሉ በቲና ኢና ኩሉ ተበቲኑ ኣብዚ ደገ ሕጂ ባእሲዲ ገለ ወላ ሁከዲ ኣብዚ መጽል ደረጃ በጽሑ ኣብ ውሽጢ ኤርትራ ኻኾም እዩ ኣብ ኤርትራ ኩናት ዝበሃል የለን ኩናት ናይ መምጻእ ዕድሉ ዚሮ እዩ معناته كينات كبرت خوينو كلتا تماطاطاني عقمي تولي اب إرترا هازيوم حج بهيرز بلوكم زلو قبيله عندهم حدا طرنو فاصله ما يزبال حزب يلن معات ابساو 14 كلان الله ننحدوم كام تግርኛ دي خاب ገለን ጽሮስ ነንሕዶም ድጻልዎ ዝበዝሕ حدا ቋንቋ ድዛረቡ ሳሆ ቋንቋ ሳሆ ድዛረቡ 14 ክላን አለው ከምዝናይ ሶማሊያ ማለት ሶማሊያ ድዛረቡ 200 ደም ገለ ክላን አለው አፋር ድዛረቡ 2 ደም 3 ክላን አለው ኣብ ኤርትራ ብሄር ዝበሃል
ቀቢላዲው ቀቢላውዲ እንዳው ቅርጽ ዘይብሉ ህዝቢ ትግርኛ ጥራይ በሃገር ተወደበ ህዝቢ ትግርኛ ጥራይ ስለዚህ ምስ ትግርኛ እትረፍኩዋጉ እዚ ትግርኛ ንዖም ዝህቦም ናይ ጸጥታ ናይ ሴኩሪቲ ፕሮቴክሽን ናይ ጸጥታ ሓለፋ ዲዩ ረዲኤት ዲዩ ኩሉ ዝህቦም ናይ ምርግጋእ ቅርጺ እንተዘየለን ሱዳን ረኢዋኹም ሱዳን ነንሕድሎም ከመይ ይባሉ ኣለዉ ኣብ ሶማሊያ ከመይ ይባሉ ኣለዉ ነንሕድሎም ኣብ የመን ከመይ ይባሉ ኣለዉ ቶም ቀቢላ አንዳ ናይ ቀቢላ አንዳ እስላምሲ ከመይ ሱዳን የመን ኩለን ቶም ጉራብትና ዘለዋ ኢትዮጵያ ረኢዋ ከመይ ትባላ ኣላ ኩሉ ትባላ ኣሎ ኣብ ኤርትራ ትግርኛ ወደባሰ ዝኾነ ትግርኛ 80% ስለዝኾነ ትግርኛ ኩሉ ኤርትራ ኩሉ ግዜ ርግእቲ እያ ኣብ ኤርትራ ኩናት ሕድሕድ ኢሳያስ ብሰንኪ ሓድነት ብሰንኪ ገለ ኣይኮነትን ኤርትራ ሰላም ዘለዋ ኤርትራ ትግርኛ 80% ስለዝኾነ ወደባ ስለዝኾነ ሃገር ትንኳ ሃገር ወይ ብሄር ትግርኛ ስለዝኾነኒ ኢሳያስ ክስታይ እዚ በቃ ብቻዓተ ብሄራት በሓድነት ኤርትራ ሰላም ዝብለኩም ሓሶት ኣይትሞ ስለዚ ስምዕዎ እዚ ናህና ረእይዎ ድሕሪ 6 ወርሒ ድሕሪ 2 ዓመት ናህና እዚ ቴሌቪዥን ተምጾ ሁከዲ ተምጾ ገለ የለን እዛ ናህና ቴሌቪዥን ተምጾ ንኢሳያስ ጥራይ ተፍሩሶ እዛ ናህና ቴሌቪዥን ንኢሳያስ ነዊሕ ከይጸንሐት ከተፍሩሰ ኣብዚ ደገ ኢሳያስ 100% ፈሪስ እዩ ኢሳያስ ዝበሃል የለን ኢሳያስ ኩልኩም ከሎ ህግደፍ ዝበሃል ውድብ የለን ከነብሮ ብዚ ህግደፍ ዝበሃል ውድብ የለን ውዳቤ ህግደፍ ዝበሃል የለን ማእከላ ሽማግሌ ይብሉ ፈጻሚ ሽማግሌ ይብሉ ጎብሮ ጉባኤ የለ ዝጎብሮ አኼባ የለ ኢሳያስ ጥራይ ዘሎ ካቢኔ ዝበሃል የለን ኢሳያስ ጥራይ ዝጎብሮ መንግስት ዝበሃል የለን ኩሉ ነገር ኢሳያስ ጥራይ ኩሉ በኤርትራ ዝውሰን ዝሕሰብ ብኢሳያስ አፈወርቂ ጥራይ በጀካ ኢሳያስ አፈወርቂ ካለ ኣብዚ ኣብ ኤርትራ ዘሎ ዝውሰን ውሳኔ ዝግበር ነገር ኢሳያስ ስልጣን ዘሎ ሰብ የለን ፊሊጶስ ስልጣን የብሉ ማንኪ ስልጣን የብሉ ቻርሊ ስልጣን የብሉ ዋላ ዝኾነ ስልጣን ኢሳያስ ዝበሎም ዝገብሩ ኢሳያስ ኣብደለዮም ኣስሮም ኣብደለዮም ቆትሎም ኣብድላዮም ገለ ገብሮም እዚኦም ቅድሚኦም ነበሩ ስብሓት ኢፍሬም ጴጥሮስ ሰሎሞን ድሩዕ ዕቁበ ብርሃ ካብዚኦም ዝዓቢ ስልጣን ዝነበሮም ዓበይቲ ነይሮም በቃ ገሊኦም ተደርቢዮም ከም በዓል ስብሓት ኢፍሬም ቀታሊኦም እዚ ሓራሚኦም ዘይፍለጥ ሰንኪሎም ኣብ ገዞም ተጓሒፎም ኣለዉ በዓል ጴጥሮስ ጂ በዓል ድሩዕኻ ኣብ ዒራዒሮ ቤት ማእሰርቲ 20 ገለን ዓመት ጨንብለው ድሕሪ ዝኾነ ይኹን ነገር ኢሳያስ ስጋብ ደልዮ ይጥቀመሎም ኣብ ዘይደልዮ ውሕስነት ዘለዎ ሓላፊ የለም ብዘይ ፍቃድ ኢሳያስ እትረፍ ስልጣን ክሕዝ ኣብ ውሽጢ ኤርትራ ብሂወት ክነብር ዝኽእል ሰብ የለም ፊሊጶስ ድዩ ማንኪ ድዩ ወዲ ካሳ ድዩ ገለ ድዩ ኩላህና ማዕረይና ኩላህና ብኤርትራ ዘለና ኣብ ዓይኒ ኢሳያስ ማዕረይና ኣብ ኤርትራ ዜጋታት የለውም ሳብጀክት እዮም ዘለዉ ሳብጀክት ኢሳያስ ልክዕ ከም ዝጋብሄር ኣብድላይ እዋን ቀትለካ ኣብድላይ ኣቦኻ ኣዴኻ ውላድካ ዝኾነ ሰብ ሓቲቱ ከም ዘይረኽበካ ከጥፋኣካ ከምዚ ናይ ኢሳያስ ዓይነት ስልጣን ፓወር ዘለዎ ዲክታተርሽፕ ኣብ ዓለም ኣብ ታሪክ ናይ ዓለም ተራዩ ተሰሚዑ ኣይፈልጥን እዩ እዚ ተራዩ ተሰሚዑ እዚ ኩሉ ዝግበር ዘሎ ግን በቲ ኣብ ሓንጎልና ዝፈጠሮ ኢሳያስ እዩ ነዚ ክንኣልዮ ተኮይንናኻ ባካ ከም ዝብደገ ዘሎ ብዘረባ ብሓሳብ ኢና ኢሳያስ ኩናት ኣይኮነን ዝፈርሕ ኢሳያስ ሓሳቢ ፍልጠት እዩ ዝፈርሕ ሓሳቢ ዝፈርሕ ፍልጠት እዩ ዝፈርሕ ነዚኻ ንመክቶ ገለ ንግበሮ እንታይ ጌርናዮ ተኣሽም እዩ እቲ ናይ ኤርትራ ሽግር እሱ እዩ በቃ እቲ ናይ ሓሶት እቲ ናይ ሓድነት ዶ ናይ ሸዓተ ብሄራት ኢሳያስ ካልእ ፖለቲካ ፈጢሩ ዝሓለፈ 50 ዓመት ኣብ ሓንጎል ነፍሲ ወከፍ ህዝብና ዘእትዎ እሱ እዩ ንዓና ፀላኢና እሱ ይፀላኢና ኩሉ ግዜስ ንሕና በቃ ንጹር መንነት ዘይብልና ትምህርቲ ዘይብልና በቃ ምስቲ ጥልያን ስጋብ 4ይ ክፍሊ ትምህርቲ ዝኸልኣና ገለ ዝኸልኣና ሙሱ ተታሒዙ ኢሳያስ ከዓ ትምህርቲ ከልኪሉ ገለ ገይሩ ኣደንቂሩ ናይ ሚድያ ብሕትውና ናይ ዛንታን ብሕትውና ንሒዙ እዩ ዝገዛእና ዘሎ ነዚ ተቐይርና እንተኣሽምና ስለዚ እንታይ ብለኩም ዘለኹ ኣብዚ ኩልኩም ብዝተኻለ መጥኩም ኣብ ዩቱብ ብገንዘብ ወፍያኹም ዲ ገለ ብምግባር ተኣሽሙ ኣብ ዩቱብ 3 ዓይነት ኣባልነት ኣሎ ኣባላት ኩኑ ናይ $7 ኣሎ ናይ $10 ኣሎ ናይ $20 ኣሎ እዚኦም ተኣትው ዘለኹም ብጣዕሚ ናይ ኣባልነት ወርሓዊ ሰብስክራይብ ትገብሩ ዘለኹም ብጣዕሚ ኢና ነመስግን ኩልኩም እንታይ ግበርዎ ቀጽልዎ እሱ ክስታይ ግበርዎ ኣብ ፌስቡክ እዚ ናይ ጋዚያን ፋውንዴሽን ኣሎ ኣው ቀታ እዚ ዶኔሽን ክትገብሩ ትኽእሉ ኢኹም ኣብ ፌስቡክ ኣብ ኣሜሪካ
حبنيلكم 0001 24 0 88 76 14 9 دويلكم نحبن كتزراربو تخليهم أمريكا كل حبريتها بزعبا دونيشن دي بزعبا نايتي وفري تأشمون انت هتقبروا توليهم ويكا أبزين زي تسفالدت نبان سولوم تسفالدت 0033 75 88 15 75 3 دويلكمون نزازي بزعبا ناي ገንዘብ ሊ ናይ ገለ ዝምልከት ጉዳይ ከተዘራርቦ ትኽእሉኹም ኣብ ናይ ፔፓል ኣብ ናይ ፔፓል ሊንክ እውን ኣብቲ ናይ ዩቲዩብ ቻነልና ኣብ ወክስ ያለኩም ማለት ክስታት ገብሩሉ በጀኩ ዝኾነ ንዜና ዲዩ ንገለ ዲዩ ብፍላይ ውሽጢ ኤርትራ ዲዩ ኣብ ዝኾነ ሓበሬታ ዘለኩም ካ ብ0046 76 979 27 ክልተ ደውይልኩም ዝኾነ ሓበሬታ ክትቡና ትኽእሉ ኢኹም ወይ